ቀዳም 11 ሕዳር 2023 ኣብ ሰዓታት ንግሆ ቀጽሪ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ጋውን ብዝለበሱ ተመረቕትን ከሰንዩ ብዝመጹ ኣጋይሽን ኣዕለቕለቐ። ንውሽጢ ምስ እትሓልፍ ድማ ሴድያታት ብዝግባእ ተሰሪዑ ተሸላሊሙን ልዕሊ ንቡር ማዕሪጉ ይረአ። ንዕኡ ሓሊፍካ ንውሽጢ ምስ እተብል እውን ተመረቕቲ ጋውኖም ለቢሶም ክዳለዉ ይጸንሑኻ። እዞም ተመረቕቲ ገና ካብ ዕድመ ቁልዕነቶም ትምህርትኻ ይግለጸልካ፣ ኣብ ዝለዓለ የብጽሕኪ እናተባህሉ ብወለዶም ተመሪቖም ዝዓበይዎም እንሆ መሪሕ ኮይኑ ኣሳልይዎምስ ሓደ ምዕራፍ ናይ ኣካዳሚያዊ ጉዕዞኦም ዛዚሞም ሎሚ ናብ መመረቕታ በቒዖም ይርከቡ። ዮሃና ንተመረቕቲ ኮሌጅ ሕክምናን ስነ ፍልጠት ጥዕናን ኦሮታ 2023። ልክዕ ነይሩ እቲ ራእይ፣ ስክፍታ የለን፣ ስክፍታ የለን፣ ጽባሕ ወሊድኩም ኢኹም ተስፋ መጻኢ። ኣሳሰይቲ እቲ ኮሌጅ ብፍሕሽው ኣቀባብላ ንዕዱማት ኣጋይሽን ወለድን በቦትኦም ምስ ኣትሓዝዎም፣ ሰዓት 9 ኣኺሉ ተመረቕቲ ተሰሪዖም ናብቲ ዝተዳለወሎም ቦታ ክኣትዉ እንከለዉ፣ ወለድን ዕዱማት ኣጋይሽን ካብ መቐመጢኦም ተንሲኦም ብጨብጨባን ዕልልታን ኣሰንዮም ብኽብሪ ኣእተውዎም። ተምሃሮ በቦትኦም ምስ ሓዙ ድማ ስነ ስርዓት መመረቕታ ብዝኽረ ሰማእታት ፈለመ። ኮፍ ንበል። ኣንሄለይ። ካልእ ካልእ ምስጢር ኣለዎ ብዕምቆት ንዝመርመሮ ጻማ። ድሕሪ እዚ ዋና ፈጻሚ ዳይሬክተር ኢንስቲትዩት ትካላት ላዕለዎት ትምህርትን ምርምርን ዶክተር ሃይለ ምሕጹን መኽፈቲ ቃል ምስ ኣስምዐ፣ መበል ካልኣይ ወግዓዊ ጽምብል መመረቕታ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ተጀመረ። By virtue of the responsibility vested in me by the government of the State of Eritrea and the National Higher Education and Research Institute, I hereby officially declare the second commencement of the Orota College of Medicine and Health Sciences officially open, and I call upon the college to confer degrees and diplomas to the graduating candidates of this year. ዮሃና ንወለዲ፣ ዮሃና ንተመረቕቲ፣ ዮሃና ንመምህራን፣ ዮሃና ንኣለይቲ፣ ዮሃና፣ ዮሃና። ኣብዚ ሚኒስተራት፣ ላዕለዎት ሰበ ስልጣን መንግስትን ሃገራውያን ማሕበራትን፣ ሓለፍቲ ክፍልታትን ፕሮግራማትን፣ መራሕቲ ሃይማኖት፣ ዲናት፣ ማሕበረሰብ ኮሌጅ ሕክምናን ስነ ፍልጠት ጥዕናን ኦሮታ፣ ወለድን ዝተሳተፍዎ ስነ ስርዓት፣ እዚ ኮሌጅ 14 ብሓፈሻዊ ሕክምና፣ 11 ብስነ መድሃኒት፣ ሸሞንተ ብሕክምናዊ ምድንዛዝ፣ ሸውዓተ ብሞያ መወለዳን፣ ሸውዓተ ብኣተኣላልያ ዓበይቲ ሕሙማት፣ ሽዱሽተ ብህጹጽ ረድኤትን ጽኑዕ ክንክንን፣ ኣርባዕተ ብክንክን ጥዕና ዓይኒ፣ ሓንቲ ብስነ ፍልጠት ላቦራቶሪ፣ ብጠቕላላ 58 ብቐዳማይ ዲግሪ፣ ከምኡ እውን 131 ብሓፈሻዊ ክንክን ሕሙማት፣ 18 ብፋርማሲ፣ 13 ብራድዮሎጂ፣ 12 ብኣከባብያዊ ጥዕና፣ 11 ብላቦራቶሪ ሕክምና፣ ትሽዓተ ብፍወሳ ሕክምና ሰኒ፣ ብጠቕላላ 194 ድማ ብዲፕሎማ፣ ብሓፈሻዊ ድምር ከኣ 252 ግቡእ ትምህርቶም ዝተኸታተሉን ኩሉ መለክዒታት ዘማልኡን ተምሃሮ እዩ ከመርቕ በቒዑ ዝርከብ። It is with great honor and pleasure that I stand before you today to welcome you all on the behalf of the Orota College of Medicine and Health Sciences, community in this special event. Today, we are gathered here to acknowledge one of our greatest accomplishment that lies right in front of us, in the form of each and every one of our graduates from different fields of study, that is medicine, pharmacy, allied health sciences, nursing, community medicine, and primary health care. These achievements are a testament to our commitment to academic excellence and our dedication in producing outstanding graduates. Excellency, graduation ceremony is something we look forward every year, and all our faculty and staff are always pleased to see their students to graduate. Graduation day always marks a distinct occasion because it is a day of celebration, a day of recognize the hard work, the dedication, the achievements of our graduates. Today also marks a special day that closed graduation day of last few years, as you can see that we are back in this arena to celebrate this graduation day in a way addressing of this meaningful occasion. Globally, medical education is considered as vital field of study and is one of the most significant investments that any nation can undertake in terms of its development. With good medical education, the health and livelihoods of societies will substantially improve. Quality medical education will substantially improve. Quality medical education certainly contributes to a country's social stability and its long-term economic growth. In this regard, Eritrea as a developing country is striving to promote a quality medical education and a standard healthcare service delivery. In this connection, the Rota College of Medicine and Health Sciences is committed to care and for our students and for the communities in large. Dear graduates, it is my distinct privilege to watch your progression over these 3, 4, 5, and 6 years, and now to congratulate you all on your graduation from the college. You made us proud, and we feel accomplished to have you educated and prepared you to the better fitted for dynamically evolving medical profession, and soon you will be the first point of patient care. እዛ ክብርቲ ዕለት መጻርና ዘመስከረት ክረምትና የሕሊፉ ቀውዕና ዘበሰረት። ሓጎስ ዕግበት ስምዓኒ ኣሎ። ብጣዕሚ እዩ ዘሐጉስ እዩ እቲ ኩነታት። ብጣዕሚ ትሕጎስ ናይ ፍልይቲ መዓልቲ እያ። ፍልይቲ መዓልቲ እያ። ከምታ ሄልዝ ዝኣተወታ መዓልቲ ዝተሓጎስኩላ ካብኣ ንላዕሊ ሎሚ ተሓጒሰ። ብጣዕሚ ኣልሓምዱላ ንመንግስትናን ንኩሉ ንዓኣ ሓጊዙ ምስኣ ደው ዝበለ እናመስግን። ብጣዕሚ ኣልሓምዱልላ ኣብዚ ዝበጻሕና። ኣብዚ ሕጂ ኣብ ግራጁዌሽን መዓልቲ ብጣዕሚ ፍሉይ ሓጎስ ዝስምዐና ኣሎ ማለት እዩ። ኩሉ ከም ትሪእዎ ዘለኹም ኩሉ ብሓጎስ ፍሽኽ ፍሽኽ እዩ ድብል ዘሎ። እንታይ ስምዒታት ፈጢሩልካ? ከምዚ ኢልካ ብሉጽ ተባሂልካ ኣብ ስቴጅ ወጺኻ፣ መዳልያ ክትቅበል ከለኻ፣ ዋንጫ ክትቅበል ከለኻ፣ እንታይ ስምዒታት ፈጢሩልካ ብመንጽር ትሓልፎ ነበርካ? እወ፣ እንታይ እዩ፣ ኩሉ ኣብዚ ትሪእዎ ዘለኹም ብሓጎስ እዩ ተኣኪቡ ዘሎ። ካብኡ ፍሉይ ደብሎ ከዓ ንስኻ ጽብለል ኢልካ ክትጽዋዕ ከለኻ ፍሉይ ሓጎስ ይገብሮ ማለት እዩ። ብቓልካ ኖርማል ድግለጽ ይኮነን ማለት እየ። ኣብ ገጽካ ጥራሕ ኢኻ ትሪኦ። ሕራይ፣ መጀመርያ ስመይ ጸጋይ ፍስሃ እበሃል። ዓብዪ ሓዉ እየ ንክብሮም። ሎሚ ብጣዕሚ እየ ተሓጒሰ ዘለኹ። ብጣዕሚ ሓጎሰይ ወሰን የብሉን። ምኽንያቱ ካብ ርሑቕ ቦታ መጺኻ፣ ካብ ማይ ምነ ኢና መጺና፣ ኣብ ማይ ምነ እዩ ዝነብር ንሱ እውን። ስለዚ ካብቲ ርሑቕ መጺኡ ኣብዚ ደረጃ ዝበጺሑ። እሞ ኸዓ ፋሲሊቲ ዘይትረኽበሉ ካብዚ ቦታታት እዚ መጺኡ ልዑል ዓወት ምምዝጋቡ፣ እሞ ኸዓ ጎብለል ናይዚ ዩኒቨርሲቲ ምዃኑ ብጣዕሚ ተሓጒሰ። ስመይ ኢሳያስ በርሀ ይበሃል። ሓወቡይ እየ ማለት እዩ ንክብሮም፣ ወዲ ሓወይ እዩ። ብጣዕሚ ፍሉይ ስምዒት እዩ። ምኽንያቱ ዋላ ንፉዕ ምዃኑ ንፈልጥ ኢና። ኣመጻጽኡ ክመሃር ከሎ፣ ኣጸናንዕኡ፣ ኩሉ እቲ ፕሮግራሙ ስለ ንሪኦ፣ ስለ ንከታተሎን ናይ ብሓቂ ክዕወት ምዃኑ፣ ብብሉጽ ነጥቢ ክዕወት ምዃኑ በቃ ንጽበዮ ኔርና ኢና። ሕጂ ግን እዚ ናይ ኮባ ምምጻእ ወይ ዋንጫ ምሽላሙ ግን ናይ ብሓቂ ፍሉይ ኮይኑ ኣሰንቢድና ክብል እኽእል እየ። ሓጎስና ከዓ ሕጂ ብዚ ሰዓት እዚ ምቁጽጻር ስኢንና ኣለና ማለት እዩ። ብጣዕሚ ተሓጒስና። እንቋዕ ኣብቅዓና ዮሃና፣ ዮሃና፣ ንምሩቓት ዮሃና፣ ዮሃና፣ ንምሩቓት። እዚ ዘሎ ሃዋህው ንዓይ ፍሉይ ነገር እዩ። ምኽንያቱ እዚ ሓጎስ ምስ ወለደይ፣ ምስ ደቀይ ብፍሉይ እየ ዘስተማቕሮ ዘለኹ። ንዓይ ፍሉይ ነገር እዩ። ካብቲ ዘሐጉሰኒ ኣጋጣሚታት መዓልትስ ሎሚ እዩ ማለት እዩ። ኣነ ዛይድ ፋርያም በርሀ እበሃል። ያው ኣቦኣ እየ፣ ወላዲኣ እየ። ብጣዕሚ ኣነ ናይ ሎማዓንቲ ስምዒት ክቆጻጸሮ ኣይከኣልኩን። ምኽንያቱ እቲ ዝሓለፈቶ ሽግር ስለ ዝፈልጦ፣ ኩነታታ ስለ ዝፈልጥ፣ ኣብዚ ምብጻሓ ናይ ብሓቂ ኣነ ነዚ ምርኣይ ዕድለኛ እየ። ኪያ ግርማ ይበሃል። ኣነ ልክዕ ወዚኣ ጓለይ እንድያ። ብጣዕሚ ኣነ ሕጉስቲ እየ። ምኽንያቱ ካባይ ዝረኸበቶ ደገፍ የብላን። እንታይ ደኣ ብሕልናን ብተስፋን ብባዕላ ተዘይኮይኑ ብኣይ ዝደገፈቶ። ብንግሆ ግን ንዛ ቆልዓ እዚኣ ብተስፋ ብሕልና ክሳብ ሕጂ ከዓ ተጓዒዛ ኣብዚ ዓወት እዚ ከዓ በፂሓ። ብጣዕሚ ኣነ ምስግንቲ እየ። ዋይ፣ ከምዚ የለን፣ ፍሉይ እዩ። መጀመርያ ሲቪል ጌርካ ትረአ ነበርካ፣ ሕጂ ኩላትና ጸሊም ጋውን ጌርና ብሓደ፣ በቃ ፍሉይ፣ ፍሉይ ስምዒት እዩ ዘሎ። ብጣዕሚ ሕጉስቲ እየ። እንኳዕ ሓጎሰና ኸኣ ይብል ንኹላቶም ተመረቕቲ፣ እንኳዕ ሓጎሰና። መጀመርያ ፍሮይኒ ጸጋይ፣ ፍሮይኒ ጸጋይ ገብረ ክርስቶስ እበሃል። ኣደ ናርዶስ እየ። ብጣዕሚ እዚ ጋውን ምኽዳን ኣብዚ ደረጃ እዚ ምብጻሕ ዝምነዮ ዝነበርኩ እዩ። ሕጂ ዝተጸበኽዎ ሰዓት በጺሐ፣ ብጣዕሚ ንእግዚኣብሔር የመስግን። ደስ ኢልኒ ኣሎ። ስድራ ቤት ኩልኹም ፈተውቲ፣ ከምቲ ኣነ ተሓጒሰ ዘለኹ ደስ ክብለኩም ደስ ኢልኒ ኣሎ። ድቃስ ኣይነበራን። ቋሕ ሰም ይብሎ ከሎ በቃ ተሲኣ ኣነ ከይትሓምም እየ ዝፈርሓ ከማን ነይረ። ብጣዕሚ ይስታይ እዩ። ነዚ ምብቃዓ፣ ነዚ ከም ዘርእያ ከሎ ግን ብጣዕሚ እየ ተሓጒሰ። ብጣዕሚ ደስ ዝብለኒ። እቲ ዘሎ ሃዋህው ኣዝዩ ደስ ዘብል እዩ። ኩሉ ብጣዕሚ ጽቡቕ ኣሎ። ኣዝዩ ደስ ዘብል። ብዝያዳ ኸኣ ምስ ክብርቲ በዓልቲ ቤተይ ኣብዚ ብምህላወይ ምስ ወደይ ሲራክ ኣዝዩ ደስ ኢልኒ ማለት እዩ። ስመይ ሄለን ሰመረ ይበሃል። በዓልቲ ቤት እየ። ሕጂ ዘለኽዎ ህይወት ብጣዕሚ ዘሐጉስ እዩ ማለት እዩ። ምኽንያቱ ነዚ ዕድል እዚኣስ ማራ እየ ዝጽበያን ዝሃርፋን ነይረ። ሕጂ ኣብዚ ምብጽሐይ ከኣ ብጣዕሚ ካብ መጠን ንላዕሊ ሕጉስቲ እየ ማለት እዩ። ኣዝዩ ዘሐጉስ እዩ። ብጣዕሚ ንዕኡ እውን ጻዕራም እዩ፣ እንኳዕ ፍረ ጻዕርኻ ረኸብካ ይብሎ ማለት እዩ። ክብርቲ ዕለት ጻዕርና ዘመስከረት ክረምትና የሕሊፉ ቀውዕና ዘበሰረት እንቋዕ ኣብቅዓና ዮሃና፣ ዮሃና ንምሩቓት። ኮሌጅ ሕክምናን ስነ ፍልጠት ጥዕናን ኦሮታ፣ ንኮሌጅ ስነ ፍልጠት ጥዕና ኣስመራን ቤት ትምህርቲ ሕክምናን ሕክምና ስንን ኦሮታ ብምጽንባር፣ ኣብ ወርሒ መስከረም 2018 ዝቖመ ኮሌጅ እዩ። እዚ ኮሌጅ ኣብ ስርዓተ ትምህርቱ ክልሰ ሓሳባውን ግብራውን ትምህርቲ ኣዋሲቡ፣ ንተምሃሮኡ ብምሃብን መጽናዕትን ምርምርን ዝተሰነዩ ስነ ፍልጠታዊ ጽሑፋት ብምቕራብን ተምሃሮኡ ብቑዓት ክኢላታት ዓውዲ ሕክምና ኮይኖም ክወጹ ይጽዕር። ነቶም ናይ ዲግሪ ዓውደ ትምህርቲ ተምሃሮኡ ኣብ ኮሌጅ ማይ ነፍሒ ናይ ቀዳማይ ዓመት ትምህርቶም ተኸታቲሎም ምስ መጽዎ ብምቕባል፣ ነቶም ናይ ዲፕሎማ ድማ ኣብ ሃገራዊ መልቀቒ ፈተና ማትሪክ ነጥቢ ኣመዝጊቦም ናብ ትካላት ላዕለዎት ትምህርቲ ሃገርና ምስ ተጸንበሩ ብቐጥታ ተቐቢሉ ሰብ ሞያ ሕክምና ይምልምል። ዓውዲ ሕክምና ብጣዕሚ እዩ ዝስሕበኒ ነይሩ ካብ መጀመርታ። ንሰብ ክትሕግዝ፣ ንሰብ ክትሕክም፣ ንሰብ ኣብ ሕማቑ ክትህልዎ ብጣዕሚ እዩ ዝስሕበኒ ነይሩ። ምስ ኣተኽዎ ኸኣ ብጣዕሚ ፈተዮ። እወ፣ ሕጂ ቅድሚ ዲፓርትመንት ምሓዝና እኳ ብዙሕ ኣፍልጦ ኣይነበረን። ማለትሲ ራፍሊ ኢኻ ትፈልጦ፣ ላዕሊ ላዕሊ ጥራሕ ኢኻ ትፈልጥ። ኣብቲ ውሽጢ ምስ ኣተኻ ገለ ፍሉያት መጽሓፍቲ ክተንብብ፣ ብዛዕባ ዲፓርትመንት ክተንብብ ምስ ጀመርካ፣ ምስ ተረደእካ ማለት እዩ፣ ትፈትዎ ነገር ኣሎ ማለት እዩ። ሓደ ምስቲ ናትካ ዓይነት ብቕዓት ዝኸይድ ክኸውን ኣሎ። ተወሳኺ ከኣኒ ፍሉይ ድሌት ከኣ ክህልወካ ኣሎ። ሕጂ ድሌት ጥራሕ በይኑ ኣይከይድኒ፣ ብቕዓት ጥራሕ እውን በይኑ ኣይከይድኒ ማለት እዩ። ንኽልቲኡ ጣሚርካ ከምኡ ደስ ስለ ዝበለኒ ፋርማሲ ማለት እዩ፣ ምስቲ ናተይ ዝኸይድ ኢለ ስለ ዝሓሰብኩ ፋርማሲ ኣትየ። መጀመርታ ኣብ ሳዋ ከለና ይፈቱ ስለ ዝነበርኩ ነርሲን መሪጸ ማለት እዩ። እቲ ዝነበረ ነጥቢ ከኣ ናብኡ ኣእትዩኒ። ብድሕሪኡ 3 ዓመት ተማሂረ ብኣድቫንስድ ዲፕሎማ ተመሪቐ። ወላ ኣብ ሽዑ ከዓ በዓልቲ ሓዳረ ነይረ። ቀፂለ ኣብ ዓዲ ቀይሕ ሆስፒታል ተመዲበ እንደሰራሕኩ ከለኹ፣ ቅድሚ እቲ ክውድእ ከለኹ ዲፕሎማ፣ በቲ ዝነበረኒ ነጥቢ ትምህርቲ ንክቐፅል ዕድል ረኺበ ነይረ። ናይ ኣነስቴዝያ ዲፓርትመንት በፂሕኒ። እቲ ዝፈትዎ ሞያ ግን ሚድዊፍሪ ነርስ ስለ ዝነበረ፣ ኣነስ ሚድዊፍሪ እዩ ዝሕሸኒ ኢለ ከዓ ከም ብሓድሽ ናብ ዳግመ ምደባ ከይደ፣ ተመዲበ። ኣብ ዓዲ ቀይሕ ከዓ ብመሕረሲት ነርስ ኮይነ ን6 ዓመትን ፈረቓን ዝኸውን ሰሪሐ። ነቲ ዝኸሰርክዎ ሽዑ ዕድል ኣብ ውሽጠይ ብዙሕ ይብለንስ፣ ማሲ ንምንታይ ብኻዶ ተማሂረ ስለ ዝብል ዝነበርኩ፣ ናይ ምቕፃል ትምህርቲ ዕድል ምስ ረኸብኩ ከዓ ነዛ ትሪእዋ ዘለኹም ንእሽተይ ቆልዓ ንዓኣ ገዲፈያ፣ ደቀይ ምስ ሓፍተይ ገዲፈ፣ ሓፍተይን በዓል ቤተይን ማለት እዩ፣ ናብ ትምህርቲ ንክመፅእ ወሲነ። ከምኡ ኢለ መፅየ፣ ኣብዚ ኣትየ። ኣብዚ ከዓ ብዙሕ መሰናኽል ኣለዎ። ኣደ ቆልዓ ኮይንካ ኣይኮነንስ ነፃ ኮይንካ ክትመሃር ከማን ክብድ ዝበለ እዩ። ብፋይናንስ ተበልካ፣ ብትራንስፖርት ተበልካ፣ ዝዓበየ ኢኻ ናፍቖት ማለት እዩ። ግን ኣደ ቆልዓ ብምዃነይ ከዓ ካብቶም ካልኦት ሰባት ገለ ውሽጠይ ነይሩ ማለተይሲ፣ ካብ ደቀይ ብምፍላይስ ይሕርነኒ ነይሩ። ካልእ ተተረፈሲ በቃ ተዓዊተ ክወፅእ ኣለኒ ዝብል ነይርኒ። ነዚ ከዓ ሒዘ ብናይ ኣምላኽ ዓቕሚ ብዝለዓለ ነጥቢ እውን ተመሪቐ ኣለኹ ማለት እዩ። ዓውደ ሕክምና ዝፈትዎ፣ ብጣዕሚ እየ ዝፈትዎ ሕክምና ምውዳእ። ሓፈሻዊ ነርሲንግ ከዓ ሓፈሻዊ ስለ ዝኾነ ሚድዋይፍ፣ ፔዲያትሪክ ብጣዕሚ እየ ዝፈቱ። ከም ክሳይ ከዓ ኮይኑለይ ኣሎ፣ ይሰርሕ ኣለኹ። እዚ ዲፓርትመንት ኣዳልት ሄልዝ ከምቲ ዝበልኩ ከዓ ዝኾነ ማለት ንሕሙማት ክትሕግዝ ኣዝዩ ካብ ቀደም እቲ ናተይ ባህጊ ስለ ዝነበረ ብኸምኡ ከዓ መሪፀዮ ማለት እዩ። ኣዝዩ በዚ ምውዳእይ ከዓ ኣዝየ ሕጉስ እየ። ዲን ኮሌጅ ሕክምናን ስነ ፍልጠት ጥዕናን ኦሮታ ፕሮፌሰር የማነ ስዩም ብወገኑ፣ መምህራን እዚ ኮሌጅ ንነዊሕ ዓመታት ነዞም ተምሃሮ ናብዚ ደረጃ ንኽበጽሑ ብግብርን ክልሰ ሓሳብን ኣሰልጢንኩሞም ኢኹም እሞ ዮሃና ድሕሪ ምባል፣ ሞያ ሕክምና ምሉእ ህይወትካ እናተምሃርካዮ እትኸይድ ሞያ ምዃኑን ፍልጠትካን ክእለትካን እናመሓየሽካ እትኸደሉ ዕድል ዝፈጥር ሞያ ምዃኑ ክዝንጋዕ ከም ዘይብሉ ከዘኻኽር ይፈቱ ድሕሪ ምባል፣ ኩሉ ግዜ ብዘይምስልካይ ጸዓሩ፣ ኣብ ጎኒ ተሓከምቲ ኩኑ፣ እሙናትን ርህሩሃትን ኩኑ። ምስ ተሓከምትን ስድራ ቤቶምን ጽቡቕ ናይ እሂን ምሂን ባህሊ ብምምዕባል ኣብ ብሉጽ ኣልያ ተሓከምቲ ተዋስኡ ክብል ንተመረቕቲ ተላብዩ። ምስጢር ዓወት ተጻዋርነት፣ ሓገዝ ስድራ፣ ሓገዝ መሓዙት፣ ኩሉ። ምስጢር ዓወተይ መጀመርያ ማለት እዩ ስድራይ፣ ባባ ማማ ማለት እዩ። ካልኣይ ቤተሰበይ ኩሉ፣ ሓፍተይ ብዓቢኡ ከማይ ተምሃሪት እያ፣ ንሳ ከዓ ከም ናተይ እያ ትውድእ ዘላ። እሶም እዮም በቃ ብጣዕሚ የቐንየለይ ክብሎም ይደሊ። ብጣዕሚ ፍረ ጻማኹም እንኳዕ ረኣኹም ክብሎም ይደሊ። ኣሕዋተይ ኣቐዲሞም ዝተመረቑ ኣለዉ፣ ንሳቶም ሞዴል ይኾኑ ንዓይ። ተወሳኺ ጻዕሪ ከኣ ኣሎ። እዚ እየ ክብል ዳኽእል ማለት ፕሮግራም ሰሪዕኻ መጽናዕትኻ እንድሕር ጌርካ ከኣ ዓወት ክትበጽሕ ከም ትኽእል ኣሚነ ኣብ ዓወት ከኣ በጺሐ ማለት እዩ። ዓቕሊ እየ ዝብሎ። ምኽንያቱ ጓል ኣንስተይቲ ኮይናሲ ከምዚ ኣብ ትሕቲ ሰብ ኮይና ክትሓድር ዘይኮነሲ ብዙሕ ትዕወቶ ነገር ከም ዘሎ ኣቂድማኣ ጌራ እንድሕር ደኣ መደባታ ፈሊጣ እንድሕር ደኣ ኣሬንጅ ጌራቶ፣ ቆልዓ ኣይክልክለካን፣ ጸገም ናብራ ኣይክልክለካን፣ ዝኾነ ነገር ኣይክልክለካን። ሕጂ እቲ ምስጢር ዓወትስ ዓቕሊ እየ ዝብሎ። ዓቕሊ፣ ካልኣይ ከኣ ካብ ውሽጥኻ ከኣ ድሌት ማለት እዩ። ሳላ ነዊሕ ጻዕሪ ፍሪኡ ጸቢቑ። ዮሃና፣ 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 ዮሃና። ካብ ጠቕላላ ቁጽሪ ተመረቕቲ እዚ ኮሌጅ 50.6 ሚእታዊት ማለት 130 ደቂ ኣንስትዮ እየን። እዚ ድማ ኣብ ላዕለዎት ትካላት ትምህርቲ ሃገርና ተበጺሑ ንዘሎ ተሳታፍነት ደቂ ኣንስትዮ ብግብሪ ዘረጋግጽ ህያው ኣብነት እዩ። ደቂ ኣንስትዮ ኪኖ ተሳታፍነት ብብቕዓት እውን ጸብለል ይብላ ምህላወን እውን መርኣያ እቲ ህዝብን መንግስትን ኤርትራ ደቂ ኣንስትዮ ናይ ትምህርቲ ዕድል ንምፍጣር ዝገብሮ ዘሎ ጻዕሪ እዩ። ደቂ ኣንስትዮ እውን ብድሆታተን ሰጊረን ብሉጽነተን ዘረጋግጻሉ መድረኽ ኮይኑ ኣሎ። ናይዚ ኣብነት ተመራቒት ፍትሓዊት ዛይድ እያ። ንሳ ኣደ ክልተ ቆልዑት ክንሳ ብልዑል ማዕርግ ክትምረቕ ብምብቅዓ። እዛ ጋውን እዚኣ ዓቢ ሓላፍነት ኣለዋ። ካብቲ መዲበዮ ዝመጻእኩ ንላዕሊ ሓላፍነት ተሰኪመ ኣለኹ። እቲ ናይ መሕረሲ ነርስ ምምራጸይ፣ ሞያ እውን ብውሽጠይ ፍቕሪ ቆልዑት ኣለኒ። እቲ ካብኡ ነጀው ክመጽእ ዝደረኸኒ ኩነታት እውን እተን ብሰንኪ ኣነ ቁሩብ ጉድለት ኣፍልጦ ድዩ፣ ብሰንኪ ዝኾነ ዘይምርዳእ ድዩ ዝኾነ ዝጎድለኒ ዝነበረስ መሊኤሲ በቃ ካብ ሕጅስ ኣብቲ ኣነ ዝሰርሖ ኩነታት ማለት እዩ ዝኾነ ትሽገር ኣደ ወይ ከዓ ዝኾነ ትሽገር ህፃን ክህሉ ከም ዘይብሉ ብውሽጠይ ሓላፍነት ኣትየ በዚ ኣጋጣሚ ከዓ ይምሕል ማለት እዩ። ከቢድ እዩ፣ ከቢድ እዩ። ካብ መጀመርያ ካብቲ ማሕላ ኣትሒዝካ ብጣዕሚ ከቢድ እዩ ሓላፍነት ዘሰክመካ። ንሰርሓሉ ኢና ንሕና ከዓ። በዚ ዓውዲ ተመሪቐዮ ዘለኹ ፅቡቕ ክሰርሕ፣ ንህዝቢ ክሕግዝን ሓላፍነት የሰክመኒ። ኣብ ሓደ ቦታ በፂሕካ ኣለኻ ማለት እዩ፣ ግን ኣብኡ ደው ትብል ማለት ኣይኮነን። ፍሉይ ነገር ድገብሮ እዚ ሓላፍነት ደሰክም እምበር ደው ትብለሉ ነገር ኣይኮነን። ገና ኣብ ዝመፅእ ዘሎ ከዓኒ ፍሉይ ዓወት ክተመዝግብ ኢልካ ምፅዓር፣ ብፍሉይ ዓቕምኻ ምግልጋል ማለት እዩ። ብጣዕሚ ኣዝዩ ከቢድ ሓላፍነት እዩ ዘሎ። ኣነ ከዓ ንሃገረይ በዚ መንግስቲ ዘምሃረኒ ብዙሕ ወፃኢታት ዝኸፈለኒ ከገልግል ድልው ኣለኹ ማለት እዩ። ሽመይ ጃብር ኢብራሂም ማሕሙድ ይበሃል። ኣቦኣ እየ ንዶክተር ነርጅስ። ኣነስ ባዕለይ ዝመረፅኩ ዓውዲ ስለ ዝኾነ ኣብዚ ዓውዲ እዚ ከገልግል፣ ንህዝበይ ከገልግል ክሰርሕ እየ። እታ ዝበፃሕኩዋ፣ እታ ዝበፅሓተኒ ቦታ ኸዓ ኣብኣ ከይደ ክሰርሕ እየ ኢላትኒ እያ። ቅድሚ ምምራቓ እውን ሰሜናዊ ቀይሕ ባሕሪ በፂሕዋ፣ ካብኡ ኣፍዓበት በፂሕዋ። ኣብ ኣፍዓበት ኣላ ሕጂ። ከም ዶክተር ንዓመት ኣብኡ ኣገልጊላ ኣላ። ሕጂ እውን ናብኡ ክትምለስ እያ ካብዚ ምስ ወደአት። ስለዚ እዚ ዓውዲ እዚ ዓውዲ ናይ ሕልና ስለ ዝኾነ፣ ዓውዲ ንሃገር ንህዝቢ ተገልግለሉ እቲ ዝመሃረካ፣ ምናልባት ኣብ ከባቢና ዘለዋ ሃገራት እንተርኢናየን ብጥርሑ ዝምህር ሃገር የለን። ኤርትራ ጥራይ እያ ካብ መባእታ ክሳብ ዩኒቨርሲቲ ትውድኣሉ። ስለዚ እዚ ዓውዲ እዚ ቀሊል ኣይኮነን። እዚ በፂሖም ዘለዉ ከዓ ንህዝቦም ንሃገሮም ከገልግልሉ በዓል ምሉእ ተስፋ እየ። እወ፣ እወ፣ ህዝብን መንግስትን ኤርትራ ከብዱ ገዲፉ እዩ ንዓቶም ኣምሂርዎም። እዚ ከቢድ ሓላፍነት ተሸክሞም። እዚ ኸ ንህዝብን መንግስትን ክኽሕሱ ከም ዘለዎም ኣነ ዝገልጸሎም። ብዓወተይ ልክዕ ነይሩ እቲ ራእይ። ስክፍታ የለን፣ ስክፍታ የለን። ጽባሕ ወሊድኩም ኢኹም ተስፋ መጻኢ። እዋሄ ወሊድኩም ኢኹም ተስፋ መጻኢ። ወኪል ተመረቕቲ ብግዲኡ ንኹሎም ተመረቕቲ እንቋዕ ሓጎሰኩም ድሕሪ ምባል፣ መመረቕታ መበገሲ ነቲ ዓቢ ጉዕዞ ደኣ እምበር መፈጸምታ ከም ዘይኮነ ገሊጹ። Today, as we stand here on the cusp of our futures, I am filled with a profound sense of gratitude, accomplishment, and excitement. It is my privilege and an honor to address you all as the valedictorian of this remarkable class of 2023. A warm congratulations to all my fellow graduates for a job well done. As we celebrate this milestone, I am reminded of all the late nights spent delving mountains of textbooks and honing our clinical skills, so as to overcome countless challenges, serial quizzes, and demanding finals. But through it all, we have grown stronger, more resilient, and united. That's why it gives us a reason to celebrate today. Class of 2023, though we are overwhelmed with joy and happiness at this moment, let us not forget the responsibility and the immense privilege our white coats and the title of our profession put on us. We are entering a noble profession, one that demands not only medical expertise, but also the ability to understand or to connect with patients on a human level. Colleague graduates, as we bid farewell to our beloved alma mater, Orota College of Medicine and Health Sciences, here is my valediction. Let us carry with us the vibrant spirit of possibility, the unwavering belief in our potential, and the determination to create novel opportunities. As Francis Bacon once said, "A wise man will make more opportunities than he finds." I hope with determination and focus this is possible. As I conclude my speech, deepest appreciation goes to the people and government of the state of Eritrea. Your unwavering commitment to our education has shaped us into the individuals we are today. Cheers to our parents, families, and friends. Thank you for your endless support, love, and belief in our abilities. Salutation also to our professors and faculty members who have guided and flattened the bumpy roads for us. We are immensely grateful and indebted to you all. Once again, congratulations again and again and again to my fellow graduates. I thank you. ብድሕሪ እዚ ተመረቕቲ የማናይ ኢዶም ሓፍ ኣቢሎም ብፕሮፌሰር ጽገሬዳ እናተመርሑ ቃለ መሓላ ፈጺሞም። ኣነ ጽገሬዳ ገብረሂወት ብትምህርቲ ዝቐሰምክዎ ሕክምናዊ ፍልጠትን ክእለትን ንኻልኦት ከመሓላልፍ፣ ብቐጻሊ ሕክምናዊ ፍልጠተይ ከማዕብል፣ ንኹሎም ተሓከምቲ ብዘይ ኣፈላላይ ብማዕረ ኣገልግሎተይ ከበርክት፣ ኣድላይ ምስ ዝኸውን ናይ ካልኦት ሓካይም ምኽርን ሓገዝን ክሓትት፣ ብዝተኻእለኒ ዓቕምን ፍልጠትን ንተሓከምቲ ዝጠቅም ተግባራት ክገብር፣ ብዝኾነ ይኹን መንገዲ ንተሓካማይ ዝጎድእ ነገር ከይገብር፣ ብዝኾነ ይኹን መንገዲ ንዝተወልደ ይኹን ገና ኣብ ማህፀን ኣደን ዘሎ ህይወት ከየሕልፍ፣ ንተሓካማይ ህይወቱ ዘሕልፍ ዝኾነ ይኹን መድሃኒት ብተሓካማይ እውን ይተሓተት ከይህብን ከይእዝዝን፣ ብዛዕባ ተሓካማይ ዝህልወኒ ሓበሬታ ብስርሐይ ይኹን ወይ ብኻልእ መንገዲ ዝተረኽበ ብሚስጥር ክዕቅብ፣ ኣብ ተሓካማይ ዝካየድ መርመራዊ ሕጋዊ ከም ዝኾነ ተሓካማይ ዝፈልጦን ዝተሰማምዓሉን ዕላምኡ ከኣ ንጥቕሚ ተሓካማይ ዝሓለወ ምዃኑ ከረጋግጽ፣ ነዚ ኣብ ላዕሊ ዝተዘርዘረሉ ኩሉ ብምሉእ ዓቕመይ ከተግብሮ ኣብ ቅድሚ ፈጣሪን ህዝብን መንግስትን ስድራይን መማህራነይን መሳርሕተይን እምሕል። ጀመርኩሞ ክቕጽሎ ኪኒኡ ከማዕብሎ ስምዛ ሓላል ሃገር ምስ ውጥናት ከደላድሎ እዚ እንድዩ ተደልዩ ነዚ እንዴ ተመልሚለ ከቕስነኩም ምዃነይ ኣምሕለኩም ዓዊለ። ኣካዳሚያዊ ንጥፈታት እዚ ኮሌጅ ብ96 መምህራን እዩ ዝሰላሰል። ካብዚኣቶም 22 ደቂ ኣንስትዮ ዝርከብኦም 75 ኤርትራውያን መምህራን ክኾኑ እንከለዉ፣ እቶም ዝተረፉ 21 ድማ ወጻእተኛታት እዮም። እዚ ኮሌጅ ብቕዓት መምህራኑ ብቁጽርን ብዓይነትን ክብ ንምባል ይጽዕር ኣሎ። ከም ውጽኢቱ ድማ ኣብዚ ዓመት እዚ 16 መምህራን ናይዚ ኮሌጅ ናይ ድሕረ ምረቓ ትምህርቶም ኣብ ውሽጢ ሃገርን ኣብ ወጻኢ ሃገርን ይከታተሉ ኣለዉ። ማለት ኣብ ዓወት ንክትበጽሕ እቲ ቀንድን ኣገዳስን ዝብሎ ታይም ማናጅመንት ማለት እዩ። ግዜኻ ኣመሓዲርካ ዘን ፕሮግራም እንዳሰራዕካ ማለት እዩ። እንድሕር ሓሊፍካዮ ዋላ ሓንቲ ከቢድ ነገር የለን። ሕጂ ኣብ ዓወት ንክትበጽሕ ጻዕርታትን ግዜኻ ምምሕዳርን እየ ዝብል ማለት እዩ። እንዲ ትምህርቲ ክብል እደሊ። ኣብ ትምህርቲ ተማሂርካ ጽቡቕ ደረጃ በጺሕካ ጽቡቕ ቦታ ክትሕዝን ክትሰርሓሉን ኣብ ህዝብኻን ንመንግስትኻን ክትሕግዝን ክትሰርሓሉን ይላቦ። ዝኾነ ሰብ ማለት እንተጽዒሩ ኣብ ዓወት ከም ዝበጽሕ ጥራይ ክሓስብ ድኽእል። ዝኾነ ሰብ እንተጽዒሩ ናይ ግድን ከም ዝዕወት በዚ ኣጋጣሚ ክገልጽ ፈቱ ማለት እዩ። ንደቂ ኣንስትዮ እንታይ እየ ዝብለን? ጓል ኣንስተይቲ ማለት መጸውዒ ስም እዩ እምበር ካብ ወዲ ተባዕታይ ዝፈልያ ዋላ ሓንቲ የለን። ኩሉ ከዓ ሽግራት ጸገማት ከዓ ተፈታሒ ስለ ዝኾነ ነቲ ዘሎ ሽግርን ጸገምን ወይ ከዓ ከም ጓል ኣንስተይቲ ብዙሕ ብድሆታት ኣሎ። ንሱ ከም ዝኾነ ጸገም ከይተረኣየ ንቕድሚት እንደጠመታ በቃ ክፍትና ኣለወን፣ ክወፃ ኣለወን። ዝኾነ ዘሸግረን እንተኾይኑ ከዓኒ ሓገዝ ክሓታ ከም ዘለወን፣ ሓገዝ ክሓታ ኣለወን። ኣይንኽእሎን ኢለን ንድሕሪት ክምለሳ ከም ዘይብለን፣ ሓደ መዓልቲ ከዓ ብዙሕ ካብዚ ዝዓቢ ዓወት ክረኽባ ምዃነን በዚ ኣጋጣሚ እዚ የመሓላልፈለን። ኣብ ዝሓለፉ ዓመታት ቤት ትምህርቲ ሕክምናን ሕክምና ስንን ኦሮታን ኮሌጅ ስነ ፍልጠት ጥዕና ኣስመራን ኣብ ምፍራይ ብቑዓትን ብስነ ምግባር ዝተሃንጹን ሓላፍነታውያን ሞያውያን ጥዕና ዘበርከትኦ ቀሊል ኣይኮነን። ኮሌጅ ስነ ፍልጠት ጥዕና ኣስመራ 5680 ተመረቕቲ፣ ቤት ትምህርቲ ሕክምናን ሕክምና ስንን ኦሮታ ድማ 28 ስፔሻሊስት ዝርከብዎም 584 ሓካይም ኣመሪቑ ኣብ ምውሓስ ጥዕና ዜጋታት እጃሞም ዘበርክቱ ሰብ ሞያ ጥዕና ኣፍርዩ ዝርከብ ኮሌጅ እዩ። ዮሃና። ስድራይ ንመማህርተይ ንኹሉ ተመራቓይ ክላስ 2023 ናይ ዮሃና መልእኽቲ ክመሓላለፍ ይደሊ። እወ፣ እዚ ዓወት እዚ ፍሉይ ብናተይ ዓቕሚ ደምጻኽዎ ኣይኮነን። ናይ ስድራይ ፍሉይ ሓገዝ ነይርኒ ማለት እዩ። ስድራ ዋላ ኣብ ርሑቕ ይንበሩ፣ ዋላ ትምህርቲ ኣይሃልዎም፣ ጥቕሚ ትምህርቲ ዝፈልጡ፣ ቀዳምነት ንትምህርቲ ዝህቡ፣ ኩሉ ነገሮም ተወፍዮም ከምህሩኒ ስለ ዝኸኣሉ ቀዳምነት ንስድራይ ማለት እዩ። ከም ሓወይን መምህረይን ዝነበረ ቅድሚ ኣብ ሃይስኩል ማለት እዩ፣ ምሳይ ዘሎ ጸጋይ ፍስሃ ፍሉይ ምስጋና ንዕኡ እውን፣ ኩሎም ስድራ ንሓወቦይ ኢሳያስ ከምኡ እውን ኣቶ ኣማረ ዮሃና ይብሎም ማለት እዩ። እዚ ዓወት እዚ ናይ ኩላትና ዓወት ይብል። ብመጀመርታ ነዚ ዕለት እዚ ንኸስተማቕር ዘብቅዓኒ ልዑል ኣምላኽ ከመስግኖ ይፈቱ። ብምቕጻል ንኽቡር በዓል ቤተይ ነዞም ቆልዑት እዚኦም እንዳኣለየ፣ ንዓይ እንደመሃረ፣ ውሒድኒ ሸጊርኒ ከይበለ፣ ተጸጊመ እውን ከይበለ፣ ናይ ሰበይቲ እቲ ናብራ ከይበለ፣ ኣብ ዘብጽሓኒ ብጣዕሚ ከመስግኖ ደሊ። ኣብ ምክልኻል በዚ ከባቢ ሰንዓፈ እዩ ዘሎ። ብምቕጻል ከዓኒ ንኽብርቲ ሓፍተይ ኣክንዳይ ወኪላ፣ ናይ ኣደ ነገር ከይተሸገርኩ ንኸምህር ዝሓገዘትኒ ሱዛና ከመስግና ይደሊ። ብምቕጻል ንኽቡራት ወለደይ ከመስግኖም ይደሊ። ብፍልይ ዝበለ ኸዓ ንሓወቦይ ኣብ ዝቕድመኹም ንህለ ከም ሓዛይ፣ ከም ኣቦይ፣ ከም ኩሉ ነገር ኮይኑ ኣጆኺ ነዚ ኩሉ መሰናኽል ክትሓልፍዮ ኢኺ እንደበለ ኣብ ዘብጽሓኒ ኸዓ ብኹሉ ብዘሎን ከመስግኖ ይፈቱ ማለት እዩ። መጀመርታ ንመንግስቲ ኤርትራ ኩሉ፣ ንስድራይ፣ ንቤተሰበይ፣ ንኹሎም ተመረቕቲ እንኳዕ ሓጎሰና፣ ኣብ ውሽጥን ኣብ ደገን ዘለዉ ቤተሰብ፣ ኣሕዋተይ፣ ኩሎም እንኳዕ ሓጎሰና እዩ። መጀመርታ ንክብርቲ በዓልቲ ቤተይ ሄለን ሰመረ ከመስግን ፈቱ። ከምኡ ከዓ ንክቡራት ስድራ ቤተይ፣ ብፍላይ ድማ ንወላዲተይ ኣደይ ማለት እዩ፣ ቅዱሳን ካሳ፣ ኩሎም ብሓፈሻ ስድራይ፣ ከምኡ ንመምህር መስፍን ነጋሽ ኣብዚ ደረጃ እዚ ብብዙሕ ስለ ዝሓገዘኒ ከመስግኖ ይደሊ ማለት እዩ። ብሓፈሻ ኩሉ ፈታዊየይን ቤተሰበይን ከዓ ቴንኪ ክብሎም ፈቱ ማለት እዩ። ተመረቕቲ በብዓውዶም ተመሪቖም ምስ ወድኡ ድማ ዲን ኮሌጅ ሕክምናን ስነ ፍልጠት ጥዕናን ንክብርቲ ሚኒስተር ጥዕና ኣሚና ኑር ሑሴን መዛዘሚ ቃል ከተስምዕ ናብ መድረኽ ዓደማ። እንቋዕ ነዚ ካብ ነዊሕ ሃንቀው ዝበልኩሞን ዝጸዓርኩምሉን ጻማ ሓያል ስራሕኩም ዝኾነ ክቡር ሞያ ብዓወት ኣብጽሓኩምን እንቋዕ ሓጎሰኩምን እብል። ቀጺለ ንስድራ ቤት ተመረቕቲ እንቋዕ ፍረ ሓያል ጻዕርኹም ኣርኣየኩም እናበልኩ፣ ነቲ ክወሃብ ዝጸንሐ ልዑል ሞያዊ ስልጠና ክውን ንምግባርን ዝጸዓሩ መማህራን ኮሌጅ ሕክምና ስነ ፍልጠት ጥዕናን ኦሮታ ኣሞጉስ። ዝኸበርክንን ዝኸበርኩምን፣ ከም ዝፍለጥ መንግስቲ ኤሪትራ ነቲ ኣብ ግዜ ብረታዊ ቃልሲ ዝተለሞ ድሕሪ መላእ ናጽነት ሃገር እውን እንተኾነ ንኹልንትናዊ ህንጸት ሃገርን ማሕበራዊ ፍትሕን ክውን ንምግባር ንምምዕባል ዓቕሚ ሰብ ካብ ቀዳምነታቱ ብቐዳምነት ብምስራዕ ኣብ መላእ ሃገር ሰፊሕ ዝርጋሐ ዘለወን ኣብያተ ትምህርቲ ሃኒጹን ዘድሊ ኩሉ ዓቕሚ ሰብን ንዋትን ኣዕጢቑ ኩሉ ዜጋ ነጻን ማዕረ ዕድል ኣብ መኣዲ ትምህርቲ ከም ዝረክብ ገይሩ። ስለዚ ተመረቕቲ በዚ ሎሚ ኣብ ቅድሚ ህዝብን ወለድን መማህራንን ዝኣተኹሞ መብጽዓ ኩሉ ካባኹም ዝጥለብ ጥዕናዊ ኣገልግሎት ንህዝብኹምን ሃገርኩምን ብተወፋይነትን ብልዑል ወንን ሓልዮትን ከተገልግሉ እምሕጸን። ብፍላይ ድማ ተቐሲሙ ዘሎ ቅዱስን ክቡርን ጥዕናውን ሞያ ሓልየት፣ ተወፋይነትን ብቐጻሊ ምብራኽ ሞያዊ ፍልጠት ስለ ዝሓትት፣ በዚ ዛጊት ቀሲምኩሞ ዘለኹም ፍልጠት ከይተደረትኩም ፍልጠትኩምን ሞያኹምን ከተበርኹ እዘኻኽር። ብፍላይ ድማ በዚ ሎሚ ዝኣተኹሞ መብጽዓ ኣብ ቅድሚ ወለድን መማህራንን ብዓቢኡ ድማ ኣብ ቅድሚ ህዝብን ሃገርን ቃልኩም ከተተግብሩ ምዃንኩም ኣይጠራጠርን። ኣብ ኩሉ ሃገራዊ ዕማምኩም ዓወትን ኣሳልጦን እምነ። ዘለኣለማዊ ዝኽሪ ንስውኣትና፣ ዓወት ንሓፋሽ። ኣታ ዝዓወት ክንደይ ይጥዕም።